ሄሎ ንግስቲ ሓፍተይ። ሄሎ ዘቢበይ፣ ደሓን ዶ? ደሓን ኢና። ኣቲ መዓረይ፣ ኣንቲ ወይ ከመይ ኢኺ ኮንኪ? ወረኺ ከመይ ኢኺ ኮንኪ? እንታይ ኢኺ ኮንኪ? ኣቲ ሓሪቐቲ፣ ኣቲ ብሕርቃን ንድድ እንደ ኢለ። ወይለከይ፣ ወረ ሕርቕ ጫፍ ብፅሒ። ዋ ከምኡ ደሎ እዩ፣ ከምኡ በሃል ድዩ? ምስ ሓረቕካ ደኣ ዝበሃልን ዘይበሃልን ዶ ተማዛዝን ኮንካ ኣቲ ንግስቲ መዓረይ? ነብሰይ እኮ እየ ዘይቆጻጸር ነይረ። በስመ ኣብ ወወልድ ወመንፈስ ቅዱስ። ኣቲ ስጋብ ጥዕናኺ እኮ እየ ተጠራጢረ እምበር፣ ብጥዕና ኣላ ድያ እዛ መሓዛ ኢለስ ተጠራጢረ። ዋ። እንታይ ምስ ጥዕናይ ክነብር ዳኒ? ወረ እንቋዕ ሕርቃን ንግዜኡ ኮነ። ኣቲ ነዛ ሓጻር ግዜስ ናብ ጽልልቲ እኮ እየ ዝቐይረን። ናይ ብሓቂ ሕርቃን ግዜያዊ ጽላለ ክበሃል ኣባኺ ርእየዮ። ዘቢብ ኣባኺ ርእየዮ። ዋ። ኣንቲ መዓረይ ኣነሲ ሓራቕ እያ ኣይትምለስን እያ ነዳሪት እየ ድበሃል እሞ ጥቓኺ ከማን ኣይቀረብኩን ዘቢበይ። እዚ ኩሉ ጸርፊ፣ እዚ ኩሉ ዘለፋ፣ በስመ ኣብ ወወልድ ወመንፈስ ቅዱስ። ኣቲ ካበይ ኣምጺኽዮ? እንድዒ ጓለይ፣ ወረ እንቋዕ ሕርቃነይ ተዝሕል እስኺ ጥራይ ነበርኪ። እ? እንቋዕ ካልእ ሰብ ኣይነበረ ብለኪ ንግስተይ። የበል የበጃ ኢለኪ ከምኡ ትኾኒ ወይለከ ኣደይ። ቀዳማይ ነገር ንጥዕናኺ ሕራይ፣ ቀዳማይ ነገር ንጥዕናኺ። ካልኣይ ነገር ከኣሲ፣ ዋ፣ ከምቲ ንድድ ዝበልክዮ፣ ከምቲ ባግ ዝበልክዮ፣ ከምቲ ቃልቃል ኢልክዮ ዝነበርክስ፣ ወይ ደም ብዝሒ ነብረኪ፣ ወይ ሽኮርያ ነብረክስ እኳ። ኣብዛ ኢደይ ኣቲ ንዓይ ክደይ ድንግጽለይ። ዋ፣ ጣዕ ክትብለይ? ኣንቲ ዘይ ከምዚኣቶም ዘይ ኣብ ዘይ ጸገምካን ኣብ ዘይ ሕማምካን ዘእትዉኻ። የበል የበጃኺ። ንዓለም እኮ ከምዚታት ነገራት ሸለል እንዳበልካ እንዳሕለፍካ እዩ እምበር፣ ከምዚ ናትኪ ደኣ ደየዋጽእ ዘቢበይ መዓረይ። ኣበይ እሞ ከኣል? ሸለል ዘየብሉ ሰባት እንደሞ እንዳጋጠሙና። መሓዛይ መዓረይ፣ ኩዕሶ ብሞሳ ዓለም ብስያሳ ክበሃል ኣይሰማዕክን ሓቀይ? ሓቅኺ ንግስተይ፣ ሓቅኺ ብእውነት። ሓቀይ እወ ወይለይ። ብኹሉ ነገር ዘጋጥመና እንድሕር ንሓርቕ ኮይንና ደኣ እሞ፣ ዓለም ስባ ዋዛ የብላን፣ ደቂስና ከለና ሰተት ከተብለና ትኽእል እያ። ስምዕኒ፣ ነዛ ዓለም ኮማን ከየልዓልናላን ዘቢበይ መዓረይ። ዋ፣ ኣቲ ተኽደግሚ ደሊኺ እያ። ዋ፣ ኣቲ ተኾንኪ ኢኺ። ኣቲ በዛ ጽፍረይ እኳ ነዛ ዓለም ደይተንከፍኩዋ ገና ህጻን እየ ደለኹ መዓረይ። ኣሰይ ደኣ። ዘቢበይ ልዕሊ ሰብ እንዲ ክትፈልጥኒ፣ ነዚ ጭንቀት ዶ፣ ነዚ ሕርቃን ዶ፣ ነዚ ሽግር ዶ መከራ ኣብ ኣንጎሎ ጠጠው ኣቢለ ሕቖይ ሂበዮ ዕዝር እየ ድብል ኣነ። ተረዲእኪ? ከምዚ ናትኪ ግን ኣየዋጽእን እዩ። ኣቲ መዓረይ፣ ከምዚ ደኣ እሞ መን ዘይምነዮ? ግናስ ከምቲ ትምነዮ ይኾነልካ ዶ እዩ እቲ ሕቶ? ይኾነልካን ፈረቓን ዘቢበይ መዓረይ፣ ይኾነልካን ምእማን ጥራሕ እዩ። ኣነ ሽግር፣ ጭንቀት፣ ሕርቃን ኣየድልየንን እዩ፣ ባእሲ ይድልየንን እዩ ተልካ፣ ወሎካ ሪላክስ ኮይነ ተዛንየ ክነብር እየ እንድሕር ኢልካዮ ንሓንጎልካ፣ ተኾንካ ደይ ትነብር። በጃኺ ኢለኪ፣ በጃኺ ከይትደግምያ እዛ ነገር እዚኣ። በሊ፣ ዘረባ ኣብዚሐልኪ። ቻው። ቻው ንግስተይ መዓረይ፣ ደሓን ብኣካል ክንራኸብ ኢና። ገዛ ክመጸኪ እየ ንግስተይ። ቻው መዓረይ፣ ቻው። ቻው ዘቢበይ መዓረይ። ቻው፣ ቻው። ነዚ ክትብልዮ ዝጸናሕኪ ጸርፊ ዝሰምዓ መሰኻኽር ኣለዋኺ ድየን? እወ ኣለዋኒ። ክገርመካ፣ ንዓይ ይኹን ነታ ምሳይ ዝነበረት ሰብ፣ ሰብ ደይኮና ጽንጽያ ኮይና ከማን ኣይተራእየን። እሞ ክምስክራልኪ ፍቓደኛታት ድየን? እወ። ኣስማተን ዶ ክትብኒ? ንግስቲ መዓረይ ስተይ በሊ፣ ካብዚ ቁርሲ ሓዚ። ቡን ሻሂስ ኣቢኺ ኢኺ። ኣብዚ ጥዕም እንታይ? ጥዕም ኣሎ። ጥዕም ሓቂ ንግስቲ መዓረይ። ከመይ ከ? ደሓን ዶ? እንታይ ደሓን ኣሎ እቲ ንግስቲ? ደሓን ከምኡ ትበሊ። እንታይ ኮይነ ዘይብል? እቲ ብቅድሜኺ ተዋረድክዎን ተዘለፍክዎን ቀሊል ድዩ? ደሓን ደሓን ራሄል፣ ሓደ ሓደ ግዜ የጋጥም እንድዩ። ከምዚ ናተይስ ይጋጥም ድዩ? ስቕ ደኣ በሊ። የጋጥም እምበር ኣቲ ራሄለይ መዓረይ። የጋጥም፣ ግን ንዓኻ ክሕሸካሲ ሸለል ትብሎ። ንግስቲ፣ ነየናይ እባ ሸለል ክብሎ? በጃኺ ኢለኪ እስከ ከምኡ ተስምዕኒ። እንታይ ደኣ ኮንኪ ራሄለይ? ሸለል ደይበሃል ድዩ? እዚ ሸለል ድበሃል ኣይኮነን። ዋ! ኣቲ ዘይከውን፣ ዘይሕሰብ። ምስዚኣስ ኣብታ እንዳ ሕግና ጥራሕ ተራኽበና። ሽዓ እያ ማዕረ ክንደይ ስዲ ሰብ፣ ክብረት ሰብ ደይትፈልጥ ምዃና ድርዳእ። እሞ እንዳ ፖሊስ ኬድካ፣ እንዳ ሕጊ፣ እንዳ ቤት ፍርዲ ኮለልሲ፣ እንታይ እሞ እቲ ውጽኢቱ? ሰላምን ዕርቅን እንደ የለን፣ እቲ ዝዓበየ። ውይ፣ በጃኺ ኢለኪ ንግስቲ ከምዚ ተስምዕኒ ንዓይ። ኣቲ ሽዑ እቲ ቅድሜኺ ዝዘለፈትኒ መመሊሰ ክዝክሮ ከለኹ እኮ ክሳዕ ሕጂ እኮ እዩ ርእሰይ ደንጨራርወኒ ዘሎ። ራሄለይ፣ ሸለል ስለ ዘይበልክዮ፣ ስለ ዘይወገንክዮ እኮ እዩ ርእስኺ ደንጨራርወኪ ዘሎ እምበር፣ ሸለል ኢልክዮ ተትኾኒ፣ ሓንጎልኪ እውን ኣይመናወጸክን። ንግስቲ፣ ኣነ እኮ ሰብ ጓል ሰብ እየ። ጓል ክቡራትን ሕፉራትን እኳ ደኣ። ስቕ ኢለ ተዘዕሪፈ፣ ተዋሪደ ዝኸደሉ ኣብነት የብለይን። ካብ ኣድጊ ወይ ካብ ካልእ እንስሳ ኣይኮንኩን ተፈጢረ። ዓጽመይ ዝሰብር፣ ክብረተይ ዝቕንጥጥ ኣፋ ዝሃባ ተዛሪባ ሸለል ክብላ። ኣንቲ ራሄለይ መዓረይ፣ ጌጋ መፋጥርቲ ሰባት እኮ እዩ። ዘቢብ ከኣ ተጋግያ። ዘይጋገ ሰብ ኣሎ ድዩ? ሕጂ ኣነ ንኽልቴኽን ከራኽበክን፣ ራሄለይ ስምዕኒ። ንኽልቴኽን ከራኽበክን፣ ከምታ ኣብ ቅድመይ ዘዋረደትኪ፣ ኣብ ቅድመይ ከኣ ኣብ እግርኺ ተደፊኣ ይቕረ ትብለልኪ። ኣየድልየንን እዩ። ምስዛ ሰብ እዚኣ ይቕሬታ የድልየኒ፣ ዋላ ተመሻኺንካ ምልማን ኣየድልየንን እዩ። እዚኣ ክትቅጻዕ ኣለዋ፣ ንግስቲ ክትቅጻዕ። ኣፋ ዝሃባ ብሕጊ ዘሕትታ እንድያ ሃተፍተፍተፍተፍ ኢላ ኣብኣ ኸኣ ትረኽባ። ኣቲ ራሄለይ መዓረይ፣ ካብ ይቕሬታ ዝዓቢ ካሕሳ እሞ እንታይ ኣሎ እዩ? ጌግኡ ዝርዳእ ሰብ ከኣ እዩ ሰብ። ዋእ፣ ልቦና ዘለዎ ሰብ እኳ እዩ ካብ ጌግኡ ዝእረም። ኣይ ልቦና። ልቦና ደኣ ርኢናዮ እኒና። በጃኺ፣ በጃኺ ራሄል ሓፍተይ ንዓይ ክትብሊ ግደፍዮ። ዋእ፣ ኣቲ ንግስቲ እንታይ ኢኺ ንዓይ ክትብሊ፣ ንዓይ ክትብሊ ትብልኒ? እዚ እኮ ንሳ እምበር ንስኺ ኣይኮንክን ትሕተትዮ። ንስኺ እታ ዝረኣኽያን ዝሰማዕኽያን ምምስካር ጥራሕ እዩ ትምልከተኪ። እቲ ካልእ ንዓይ እዩ ዝምልከት። ኣቱም ንሱ እንድየ ዝጸልእ ዘለኹ። ኣነ እኮ ንሱ እዩ ዘጽልአኒ ዘሎ። ዋእ፣ እቲ ንሓዋሩ ዘገድሰካ ከኣ ፍቕርን ሰላምን ይመስለኒ። ንግስቲ፣ ምስዛ ሰብ እዚኣ ኣነ ፍቕሪ የድልየኒ ሰላም ኣየድልየኒ ንብለኪ ኣለኹ ከኣ ኣነ። እሞ ትጋገዪ ኣለኺ። ዋ፣ ፍቕሪ እዩ ፍቕሪ፣ በጃኺ፣ ፍቕሪ እዩ፣ ፍቕሪ እዩ እቲ ዝበለጸ። ዋ። ደሓን፣ ደሓን ናይ ናቱስ። ንፍቕሪ ልዕለይ ዝደልዮ ሰብ የለን። ጽቡቕ፣ ጽቡቕ። ንፍቕሪ እንድሕር ትደልያ ኮንኪ፣ እንታይ ክትነጽግኒ ኣለኺ? ዋ፣ ንምንታይ እሞ ንዓይ ዘይትሰምዕኒ? ምስዛ ክብረተይ ዝቐንጠጠት ሰብ ግን ፍቕሪ ይኹን ሰላም ኣየድልየንን ይብለኪ ኣለኹ። ሕጂ ኸኣ ብጀካ ምስክርነት ካልእ ዋላ ሓንቲ ይሓተኪ የለኹን። ዋ፣ ንሳ እንድየ ዝጸልእ ዘለኹ ኣነ። እሞ ካልእ ኣማራጺ ደኣ የለን። መሊኦ፣ ራሄለይ መሪኡ እንትኾንኪ ደኣኒ፣ ካልእ ኣማራጺ ደኣ ሰላም ኣሎ፣ ዕርቂ ኣሎ፣ ይቕረ ምብህሃል ኣሎ፣ እንታይ ከደ የለ? ዋ፣ መሊኡ ኣሎ። እወ። ንግስቲ፣ ክትምስክሪ ኢኺ ድየ ደለኺ? ዋ፣ እቲ ብዓቢኡ ክትዕረቓለይ፣ ካልእ ኸኣ፣ ዋይ። ደሓን ናይ ዕርቅስ ቀስ ኢልና ነርክበሉ፣ ነርክበሉ። መዓስ ከተርክባሉ? ዕርቂ እኮ ዝግደፍ ገዲፍካ እምበር ዘለካ ነጊፍካ ኣይኮነን ራሄል። ዋ። ንግስቲ፣ ፈቲኺ ጸሊእኺ ምስክረይ ንስኺ ጥራሕ ምዃንኪ ፍለጢ። እሞ እንታይ ደኣ ክምስክር? እንታይ ደኣ እባ ክምስክር? እዋ፣ ኣብታ ሰዓት እቲኣ ብጀካኺ ካልእ ሰብ ዋላ ሓደ ሰብ ኣይነበረናን። ንማዕተብኪ ክትብሊ እታ ዝረኣኽያን ዝሰማዕኽያን ትምስክሪ። ኣነ ጉድ ረኸበ። ወለኩ ጉድ ረኸበ። ርሑስ ቅዱስ ዮሃንስ ይግበረልና። ኣሜን። እንቋዕ ናብ ብርሃነ መስቀሉ ከምዚኣ ገይሩ ደንበረና ፈጣሪ ኩሉ ዓለም። ኣሜን፣ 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 ኣሜን። ብሩኽ ኣምላኽ። ኣሜን። ወይ፣ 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 ወይ። ኣሜን። ኣቲ ገነት ጓለይ፣ ኣቤት ኣደ። እዛ መናገሻ ጓለይ ተመንያ ደምጻ ተደርሽስ ከም ሽኩል ኣቢልክዮ ቁርጽርጽ ኣቢልኪ ደይ ትዕድልና ጓለይ። ዋይ፣ ኣንቲ ጉድ ረኺበ። ኣንቲ ኣደይ ተቖሪሱ ድዩ ተቐሪቡ ዘሎ? ኣቢኪ ዶ እቲ ዓይንኺ? ኣሎ ድዩ እቲ? ኣንታ ዘርኣያ ትሕዛ፣ በጃኻ ትሕዛ። ኣደይ ርግበ፣ ዓይንኽን ደኺሙ ኣሎ መስለኒ። ግርማይ ሓወይ ደክምወ፣ ነዊሕ ዓመታት እንድዩ ጠሚቱ። ዋ፣ ይኣኽለክሞ፣ ሕጂ ደኣ ከም ገለ ሸዃኺልክን ተቖሪጽክዮ እምበር፣ ኣብዚኣ ተጸንሐት። ኣቲ ደይ ኣብኣ እያ ጸኒሓ። ዓይንኻ ኣቢልኪ ኣሎ። ግዳ ደሓን፣ ኣየ፣ ኣየ፣ ኣየ ብርሃን ትርኢት ክንደይ ከጽብቕ። እወ። ጸጽቡቑ ዓድልኪ መናገሻ። ናይ መናገሻ እንድዩ። ግድንካ ግዞም። ኣየ ክጽቡቕ ብርሃን ትርኢት፣ ኣየ ጽቡቕ፣ እወ። ንግስቲ ደኣ እንታይ ኾንኪ ኢኺ ዝን ኢልኪ? ኣንታ ወ፣ ካብ መዓስ ደኣ እሞ ደይ ኣመላኻ ስቕ ኢላ? ደይ ኣመለይ ዶ ገይረ? ኣንቀልኩም ወዳ። ወጥሪ ረኺበ፣ ወጥሪ። እንታይ ወጥሪ እንታይ? ንግስቲ ጥሕሻ ደኣ ወጥሪ በየን መጺኡ? እንታይ ግዲ ኮይንኪ ኢኺ? ወይ መናገሻ ጓለይ፣ ወጥሪ ድበሃል ካባኺ ርሓቕ፣ ናባኽስ ኣይምጻእ ደኣ፣ ኣይምጻእ ደኣ። ናብ ኩልና ኣደይ መዓረይ፣ ደሓን ናብ ኩልና በሊ። ጢሎ፣ ኣደይ ርግበ መዓረይ፣ ወጥሪ ዳደይ ከይፈተኻ እዩ ድመጸካ፣ ከይደለኻዮ። ኣንቲ ንግስቲ ናበትናይ ብቐዳማይ ዲኺ? ንሱ እምበር እንታይ ደኣ ካብኡ ዝኸፍእ እንታይ ኣሎ እቲ መሓዛ? ዋ፣ በጃኺ ኢለኪ ረስዕዮ። ሎማዓንቲ ኣውደ ኣመት እዩ። በቃ ንኹሉ ዘጨንቐኪ ነገር ረሲዕኪ ሕጉስ ኢልኪ ምሳና ውዓሊ። ኣውደ ኣመት ምዃኑ እንድያ ረሲዓትኒ። ሓንቲ ሰባብ፣ ከምዚኣ ሰባብ እኳ ርእየ ኣይፈልጥን እየ። ኣውደ ኣመት ምድሪ በጽቢጻትኒ። ኣቲ መናገሻ ጓለይ፣ ኩልና እምበር ምሳኺ ተሓሚሽና። እንታይ ኢኺ ኾንኪ? ኣደይ ርግበ፣ ወጥሪ ረኺበ እብለክን ኣለኹ። ዘይወጾ ወጥሪ፣ በቃ ዘይምልሶ ወጥሪ። እሞ ዘይንገር ወጥሪ ድዩ? ንገርና እሞ ንሕና ኸኣ ብዓቕምና ገለ ክንብለኪ። እወ፣ ንበይንኽስ ኣይትዋጠሪ ደኣ። እንታይ መስለኩም? ከምዚ ኣጋጢሙኒ ኣይፈልጥን። ፍጹም ከምዚ ኣጋጢሙኒ ኣይፈልጥን። ሓንቲ መሓዛይ ኣላትኒ ድሕሪ ሲስተር እየ እኳ ትሰርዓ፣ ግን መሓዛይ ዘቢበይ ትፈልጥያ እንዲኺ፣ መሓዛይ መዓረይ እወ። ሕጂሲ በቃ ጥዕምቲ እያ። ጥዕምቲ ኣማኒት፣ በቃ ኣማኒተይ እያ፣ ኣማኒተይ ድፈትዋ ኣማኒተይ። እወ። በቃ እዚኣ እንተምፅያሲ እዚኣ ንንግስቲ እያ ትብል። እዚኣ እንተምፅያ እዚኣ ንንግስቲ ተትርእይዋ። ኣማኒተይ፣ ኣማኒተይ ገባሪት ፅቡቕ ይነግረኩም ኣሎ። ሕጂ ምስቲ ሓንትላ ኣነ እኳ ብነብሰይ እቲ ውቃቤ ኣይብርሃንን እዩ። ኣይብርሃንን እዩ ካብ ቀደሙ ዘቢብ እያ ትፈትዋ ነይራ እምበር። ሕጂ እዚኤን ክልቲኤን ብሓደን ክልተን ዘረባ ብለኩም ድቕ ዝበለ ባእሲ ፈጥራልኩም። ኣድዮ። እዛ ጥዕምቲ ዝብለኩም፣ እዛ ጥዕምቲ መሓዛይ ነዛ ትተውሻሓት ተደተይ። ወይ። ኣነይ፣ ወይ ኣነይ። ምትውሻሕ መሓሻ፣ ምትውሻሕ ምፍጋዕ መሓሻ፣ ፈገጥ ምባል መሓሻ። ኮንቴነር ሙሉእ ጸርፊ እምበር፣ ሰብ ደይስከሞ፣ ሰብ ደይስከሞ ጸርፊ ኣዝንብ፣ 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 ኣዝንብ ኣቢላትላ። ጸርፊ እንዲ ደኣ እሞ እቲ ዝኸፍአ፣ መልሓስ እኮ ዓጽሚ የብላን፣ ግን ዓጽሚ ትሰብር ዝበሃል ቀሊል ነገር ኣይኮነን። ዋ፣ ዋ። እሞ ንዓኺ እንታይ እዩ ዘዋጥረኪ ዘሎ ሕጂ? ንኽትዓርቅየን ድዩ? እንታይ ክንዓርቀን ደኣኒ? እታ ክፍእቲ ፍጥረት ድብለኩም ደለኹ፣ እታ ክፍእቲ ፍጥረት ራሄል ትበሃል ሰብ። እዋ። ዋ፣ ከሲሳታ፣ ነታ ኣማኒተይ ከሲሳታ። እንድሕር መሪ ጸርፊ ጸሪፋታ ደኣ ክትክሰስ እያ እምበር። ኣይ፣ ኣታ ግርማይ ወደይ፣ ካብ ምክሳስ እሞ እንታይ ፋይዳ ኣለዎ? ዕርቅን ሰላምን እባ ምሓሸ መልኩ ኣነስ። ዋደይ ርግበ መዓረይ፣ ኣቕቢጻትና፣ ኣቕቢጻትና። ንዓይ እኳ ሰብ ኣይብለንን፣ ኣይነጽገንን እኳ እዩ። ኣቕብጽ ኣቢላትኒ፣ ፈፈው ኢለ ኣቕብጽ፣ ኣቕብጽ፣ ኣቕብጽ። ዋይ፣ እንታይ ክትረክብ ጓለይ፣ ንዓኺ ከተሸግር ደቲ? ንዓይ ከተሸግርወ፣ ንዓይ ከተሸግርወ። እሞ እንታይ ደሸግር ኣለኪ ሕጂ ንዓኺ? ኣታ ምሳይ ዶ እምበር ከጸኒሕካ ኢኻ? ዋ፣ እንታይ ደይ ዝዛረብ ደለኹ? ሕረ። ንስኺ ኢኺ ምስክረይ፣ ንስኺ ኢኺ ነርኪ ክጽረፍ ክዋረድ ከለኹ፣ ንስኺ ኢኺ ነርኪ ኢላ እኮ እያ ንዓይ። ንስኺ ኢኺ ምስክረይ ትብለኒ ደላ። መናገሻይ ኣብኣ ተጸኒሕኪ ደኣ ክትምስክሪ ኢኺ እምበር፣ ኣብ ኣለኺ ደኣ ክትኣትዊ። ፈታዊተይ እያ፣ ገባሪት ጽቡቐይ እያ ኸኣ ኢልክያ። በዓልቲ ጽቡቐይ ተበልኹም ከ፣ ከዋኒተይ ይብለኩም ኣለኹ። ንሳ ዝገበረታስ ንግስቲ ክትገብራ ኣለዋ ባህሊት እያ በቃ። ኩሉ ንንግስቲ እዩ፣ ኩሉ ንንግስቲ በቃ። እሞ ገባሪት ጽቡቕ፣ ጽቡቕ ዝገበረትልኪ ደኣ ከመይ ጌርኪ እሞ ኣሕሊፍኪ ክትብያ? ዋ፣ ዝግርማይሲ፣ እንታይ ማለትካ እዩ? ዋ፣ እሞ እንታይ ደኣ ክትገብር? ኣንታ እንታይ ዘረባ ኢኹም ትዛረቡ ዘለኹም? ብሓላፊትሲ ምስክርነት እኮ ንማዕተብካ እያ። ፈላጢተይ ዶ፣ ከዋኒተይ ዶ፣ ደጋፊተይ ዶ ኢልካ ነትለ ንሓቂ ተዘናብላን ኢኻ። ጽቡቕ ኣለኺ ኣደይ፣ ኣነ ምሳኺ እየ ዘለኹ። ልክዕ ኣላ። ዳኸ። እሞ ፈታዊኻን ግባር ጽቡቕካን ደኣ እሞ ብኣኻ ኣብ ሽግር ክኣቱ? ኣታ ግርማይ ወደይ፣ ብሓላፊት እዛረብ ኣለኹ ኢልካ ዲኻ? ነትለ ባዕሉ ዝፈጠሮ ጸገም እዩ እምበር፣ ንስኻ ዘምጻእኻዮ ዶ እንታይ ኣሎ እዩ? እንታይ ማለት እዩ ዝኸ? ወይለይከ። ዋ፣ ከቢድ እቲ ጉዳይ። ከመይ፣ ከመይ ድዩ? ኦይ፣ ከቢድ ተበሉኻ ኸ ወይለከ። ዘእስራን ዘፍርዳን ጸርፊ እኮ እያ ጸሪፋታ። ብሓቂ በቲ ሓቂ መጺኹም እኮ፣ ዋ፣ ተጸሪፋ ተዋሪዳ ዝኒባትላ እኮ እያ ዝኒባትላ። ዋ፣ ኣንቲ ንግስቲናሰ ክድሓን ዶ ኣይነበረትን ጓለይ፣ እንታይ ኮይና ደኣ? እታ ኢድካ የእቲኻላ፣ ዘይትናኸስ ዘቢብ እኮ እየ ድብለኪ ዘለኹ። ከም ሽዑ ርእየ ኣይፈልጥን እየ። ናብ ሓርገጽ ድያ፣ ናብ ነብሪ ድያ፣ ናብ ምንታይ እያ ተቐይራ ክነግረኪ ኣይክእልን። ሱቕ ዝብል ዓጋዝ ሰብ ክሓርቕ ከሎ ንግስቲ መትሓዚ ይብሉ። ዋ፣ ከምዚ ወረ ኮይና ርእየ ኣይፈልጥን እየ፣ መታዕቢተይ እንድያ። ብዝኾነ እንታይ ትገብሪ መስለኪ? ክትዓርቅየን ጥራይ ጸዓሪ። ካልእ ወላ ሓንቲ ኣማራጺ የብልክን። ኣየ መምህር፣ ዕርቂ ደኣ ኣብያትኒ እንድያ። ኣብያትኒ እንድያ፣ ፈፈው ኢለያ፣ ፈፈው ንዒ በጃኺ። ንዓይ ረኣይ በጃኺ ተበልካ፣ ገለ ተበልኩ፣ ገለ ተበልኩ፣ በየን፣ በየን። ኣቕብጽ። መኺዲ ምስክርኒ በልያ። ዋ፣ ከምኡ ዶ ይበሃል? እሞ እንድሕር ዕርቂ ኣብያ ደኣ እሞ ኣይምስክርኒ በልያ። መን ደገዲዱ ከመስክራ? ሕጊ የገድዳ። ዋ። ኣብቲ ቦታ ፍጻሜ ከም ዝነበረት እንተ ተረጋጊጹ፣ ዋ፣ ኣይምስክርን እየ ክትብልሲ ኣይትኽእልን። ሕጊ ከገድዳ ክእል እዩ ክትምስክር። እሞ ብሕጊ ክትግደድ ትኽእል ተኾይና ሓቃ እያ ክትዋጠር። ዋ፣ እንታይ ደኣ? ዋጢረ፣ ዋ፣ ሓቀይ ፈረቓን ወይለከ ኣደ። ዋ፣ እንታ ከምዚ እኮ። ኣብዛ ነገር እዚኣ ግን ንግስቲና ክትፈልጥዮ ደለኪ፣ ንመሓዛይ ንፈታዊተይ፣ ገባሪ ጽቡቕ ኢልካ ዘይኮነሲ፣ ንሕልናኺ። ንድሕሪ ሕጂ ሕርኽርኽ ከም ዘይብለካ ኣረጋጊጽኪ ክትምስክሪ ደለኪ። ሓደን ሓደን ከይበልኪ፣ እወ። እሞ ነታ ገባሪት ጽቡቓሲ ተግድዓታሲ፣ እዚ ጽቡቕ ደቅስን ኣይኮነን። እዚ እኮ ፈጺሙ ዘደቅስ ኣይኮነን እኮ። ኣብ ውሽጣ ሕርኽርኽ ክብላ፣ ሕርኽርኽ ጥራይ ዘይኮነ እውን፣ ነቲ ጽቡቕ ዝገብረልካ እውን እኮ ኩሉ ግዜ ሕማቕ ክትገብሮ ኣይጽቡቕን እዩ። ኣየ ግርማይ ወደይ፣ ኣንታ እንታይ ኮንካ? ካልእ መዓልቲ ዘረባ ዓያሹ ጥራይ ትዛረብ ዘለኻ። ዘረባ ዓሽ ኣይኮነን ኣደይ ርግበ፣ ዝበልዐት ከብዲ እኮ ዝበልዓቶ ከብዳ እዩ። ኦ፣ ይኣኽለካ፣ ይኣኽለካ እሞ፣ ሕልናኻ ዝኣዘዘካ እነትለ፣ ሕልናኻ ሓሶት ተዛረብ፣ ብሓሶት መስክር ኣይብለካን እዩ። ዘይኮነ ዘረባ ኣይትዛረብ። መናገሻ ጓለይ፣ ንስኺ ኸኣ እታ ውሽጥኺ ትነቕፈኪ ዶ ኣይኮነ፣ እታ ሕልናኺ ዳኣዘዘትኪ፣ እታ ዝሰማዕኽያ ጥራይ መስክሪ እዛ ጓለይ። ደሓር ከኣ እንታይ ኣሎ መስለኩም? ሰብ ሓንሳብ እዩ ዝፍጠር። ስለዚ ዘጣዕስ ነገር ክገብር የብሉን። ሕጂ ንኣብነት ነዚኣ ጉዳይ እዚኣ፣ እዋ፣ ነታ በዓልቲ ጽቡቓ ከተሐጉስ ኢላ ዘይኮነ እንተ ደኣ መስኪራሲ፣ ንሳ ክትሕጎሰላ ትኽእል እያ። ዋ፣ ውሽጣ ግን ክቐስን ኣይክእልን እዩ። ፈጣርኻ ቅየመላ። እወ። ፈጣርኻ ቅየመላ። ትገብሮ ነገር ብሓቂ ብልብኻ ትኣምነሉ ክኸውን ኣለዎ እምበር። ዋ፣ ከምኡ እንተኾይኑ ኢኻ ኸኣ ብውሳነኻ ክትሕጎስን ክትቀስንን ትኽእል። የስ፣ ኣነ እውን ከምዛ ናትካ እያ ርእይቶይ ዘርኣይ ሓወይ። እህዳ፣ ደቂ መን ደኣ ኾንኩም ካልእ ክትብሉ? ዋ፣ ኩላህና ስድራ ትርኢኽዮ። ኣነን ሰይቲ ወደይን ወደይን ኮይና እዞም ብስድራና ከማይ ኢና ንብለኪ ደለና። ነትለ ሎማዓንቲ ግርማይ ኣይጠዐን ደሎ። ዘረባ ግርማይ ከይትሰምዒ ሸላው ኢልኪ በቲ ገደል ከይትጸድፊ እዛ ጓለይ። ከቢድ ደኣ ከቢድ እኮ እዩ። ዋ፣ ሓቂ ክትዓብጥ እኮ ከቢድ እዩ። ግንሲ ንመነን ኢኻ ትብል እኮ። እወ፣ ከባድ እወ። እምበርከ ምስ ሰብ ትባእስ፣ ምስ ፈጣሪ፣ ልዕሊ ኩሉ ኸኣ ምስ ፈጣሪ ትባእስ። ካብታ መገዲ ሓቂ ቁሩብተይ ውጽእ ኢልካ ተኸድካ፣ እነብር ኣለኹ ኢልካ ምዝራብ እውን ኣየድልን እዩ። እነብር ኣለኹ እውን ከይትብሉ። ኣነ እውን እኮ ሓቂ ክዛረብ ስለ ዘይደለኹ ኣይኮንኩን። ኦሽ፣ ኣኽለካ ደኣ ግርማይ ወደይሲ፣ ገመል ሰሪቕካ ጉንብሕ ጉንብሕ ናበይ ደሊኻ? ንመናገሻ ጓለይ ከተጋግያ ደይጸናሕካ ናብዛ ገደላ ሸለው ከተብላ። ኣቲ ራሄለይ መዓረይ፣ ካብ እቕሬታ ዝዓቢ ካሕሳ እሞ እንታይ ኣሎ እዩ? ጌግኡ ዝርዳእ ሰብ ከኣ እዩ ሰብ። ዋእ፣ ልቦና ዘለዎ ሰብ እኳ እዩ ካብ ጌግኡ ዝእረም። ኣይ ልቦና፣ ልቦና ደኣ ርኢናዮ እኒና። በጃኺ፣ በጃኺ ራሄል ሓፍተይ ንዓይ ክትብሊ ግደፍዮ። ኣይትሓንኽ። ወደይ ርግበ፣ ዋ። እንታይ ወደይ ርግበ ደኣ? ወለከይ። ወይ ኣትደውይላ። መን እያ እሳ? በቲ ንሳቲ፣ ኣቲ ጽባሕ ሶኒ ሰላም ክትከልአኒ ኢላ እኮ እያ። ጽባሕ ሶኒሲ ቤት ፍርዲ ከይትርስዕዮ ክትብለኒ ኢላ እኮ እያ። ወይ ኣቲ እንታይ ገይረ እያ? ዕጸውያ። ዋ። ዕጸውያ። ኣይትዕጸውያ። ዕጸውያ። ኣቲ ንዓኺ ዋ፣ ጉድ ረኺበ። ተቐበልያ። ንግስቲ፣ ተቐበልያ እሞ ትብለኪ ተሰምዕያ። ናይ መምህር ከኣ እንታይ ኣዳልያትለይ ክመስለካ እየ፣ ውደ ዓመት ምድሪ ከተናውጸኒ እምበር። ወይ ኣቲ ውደ ዓመት ምድሪ ሰላም ደይትበሊ፣ እንታይ ዓይነት ሰብ ሰብ እያ እዚኣ? የዋርዳ ከኣ እምበር። ሄሎ። ሄሎ ንግስቲና፣ ከመይ ቀኒኺ? እግዚኣብሄር ይመስገን። ርሑስ ኣውደ ዓመት። የሕቢሩ። ንግስቲ ሓፍተይ፣ እንታይ ድየ ክብለኪ ደልየ? ኩሉ እቲ ነገር ከም ትፈልጥዮ ከቢድ እንድዩ። ደድሕሪ ነገር ኮለል ምባል ከኣ ትርጉም የብሉን። እቲ ንሳ ዝጸረፈትና ኸኣ ጸለሎ ኮይኑ ስለ ደለኽየኒ። ከምቲ ንስኺ ዝበልክዮ ዕርቅን ሰላምን ስለ ድሓይሽ ንኹሉ ገዲፈዮ ኣለኹ። እንታይ ትብሊ? ውይ፣ ኣቲ ራሄለይ መዓረይ፣ ለባም እንዲኺ። ጓል ሸውዓተ ለባማት፣ ጓል ሸውዓተ ወራዙት ደኣ እንታይ ክትገብሪ? ለባም ሳላ ዝኾንኪ ኢኺ ዝሓሲብኪ፣ መን ሓስቦ? ኩሉ ሰብ ከማኺ ደይከውን ኣቲ? ኣቲ፣ ውይ፣ ንስኽስ ንበይንኺ ኢኺ። ውይ፣ ብእውነት ድርብ ሓጎስ ሕጂ። ድርብ ሓጎስ፣ ድርብ ኣውደ ዓመት ኣተዓልል ዶ ክብል? ብእውነት ሓቀይ፣ ብዛ እንዳ መምህርሲ ከልዕለኪ ጸኒሐ፣ ብእውነት ሓቀይ። እንታይ ደኣ ንግስቲ ሓፍተይ፣ ከምኡ ሓይሽ። ምስ ዝዓሸወ ምዕሻው፣ ምስ ተጋግየ ምግጋይ ከኣ ትርጉም የብሉን። ሓቅኺ፣ ሓቅኺ፣ ዕሽነት እንታይ ኢሉ ናባኺ ክቐርበኪ? ዋእ፣ ከማኺ የለን፣ ዋእ፣ እስኺ ብጽእቲ ኢኺ። ጥቓ ዓሻታትሲ፣ ጥቓ ዓሻታትሲ እንታይ ዘቕርብ ኣለኪ እስኺ? ብጽእቲ እኮ ኢኺ ራሄለይ መዓረይ። እምበር፣ ርኤኺ ሰብ ነዚ ከምዚ ግድፍ ከብል ከሎ፣ ዋእ፣ ለባም ይፈልጦ። በሊ ንግስቲ ሓፍተይ፣ ርሑስ ኣውደ ዓመት። ርሑስ ኣውደ ዓመት፣ ርሑስ ኣውደ ዓመት ራሄለይ መዓረይ፣ ርሑስ ኣውደ ዓመት፣ ኣነ ካብ ሕጂ እየ ኣውደ ዓመት ክጅምራ። እምበር ኣይተፈለጠትንን ውዒላ ክገርመኪ። ርሑስ ኣውደ ዓመት ንኹሎም ጎረባብትኺ፣ ንኹሎም ስድራ ቤትኪ፣ ምስ ኩሎም፣ ምስ ኩሎም ርሑስ ኣውደ ዓመት። ብእውነት። ራሄለይ መዓረይ ለባም መዓሪተይ ለባመይ መዓረይ። ሕራይ ሕራይ ርሑስ ኣውደ ዓመት ቻው። ቻው በሊ ቻው በሊ ቻው በሊ ርሑስ ኣውደ ዓመት ብእውነት ራሄለይ መዓረይ። ዋይ ኣታ ተመስገን ኣታ ተመስገን። ወይለከ ኣታ ግዜ ተስከምዎ ጥራይ እምበር ተሰኪመ ጸኒሐ። ሕጂ ኣውደ ዓመተይ። ኣቲ መናገሻ ጓለይ ወያ ከሳሲ ዳ ሓዲገዮ ደይ። ገዲፋቶ ደይ ርግቦ ማዕረይ ከመይ ጥዕምቲ መስለክን? ዋይ ዋይ። ንግስቲ ጽወሪ። ኣቤት እዚ ኩሉ ጸርፍን መዓትን ሕጅስ ከምዛ ሰፍእስ ግምጥል ኩሉ ናይ እግመልኪ ኣቤት። ኣይ ኣይ ኣደይ ርግበ ማዕረይ ናይ ዝቐደመ እንዶ ጽንሓልክን ሕጂ ግበራ ከመይ ድፍሉ ስንድላ። ኣየስተብሃልኩላን ነይረ ኣደይ ርግበ ማዕረይ ጥዕምቲ ምዃና ኣየስተብሃልኩላን ነይረ። ኣየስተብሃልኩላን ሓቀይ። ወይ ካብ ሕጂ ደኣ ፈትዋ። ናብ ጽቡቕ ከይዱ ናብ ጽቡቕ ከይዱ። ርሑስ ኣውደ ዓመት ጥራይ። ሕጂ ኣውደ ዓመተይ። ወይለከ ሃበና ግዳ ጥዕመና ከፍቲ ክስታይ። ሕዚ ደኣ ሕዚ። ዝኾነ እንኳዕ ፍቕርን ሰላምን ኣውረዶ። ሕዚ ደኣ ሕዚ ሕዚ። ተመስገን። እዋይ ሽውሃትካ ዓጽያትኪ ጸኒሓ። ተዓጺኺ ጸኒሕኪ። ርግጥ ኣቢላ ርግጥ ኣቢላትና።